እሺ እንደቀና እስኪ ክንባርኾም ኢና እግዚአብሔር ይመስገን አባ ፍጻናት ምስጋና ዳሎኻ ከምዝተባሃለ እስኪ እግዚአብሔር በኦም አቢሉ ክባርከና ጸኒሑ አምላኽ መስገን ደቀና ከምዚ ከመስግኑ ናአምላኽ ከምልኹ ከትርኢ በረኸትዩ ንእግዚአብሔር ከነመስግን ደቀና ከአቤት አምላኽ ጸኒዖም ክነብሩ ከንጸልየሎም ኢና እግዚአብሔር ይመስገን እዚ ከም ፍቃዱ ዝኾነ ጸሎት ስለ ዝኾነ እግዚአብሔር ይሰምዖ እግዚአብሔር ከአምልሸዩ ስለዚህ እስኪ ማለትና ኾይኑ ንደቀና ንእግዚአብሔር ከነማዕቅቦም ኢና ከንጽልየልኩም ኢና ቡርኻት ከንጽልየልኩም ኢና ዓይንኩም ጨፍኑ bow your heads and close your eyes. We are going to pray for you. Hallelujah. Hallelujah. ቅዱስ እግዚአብሔር አምላኽ በጎይታ በኢየሱስ ስም ነመስግነካለና ውሉድ ውህበት አምላኽ የመኸምዝ ተባህለ ዞም በዛ መዓልት እዚ ኣብ ቅድሜና ዘለው ደቅና ካባኻ ኢና ተቀቢልናዮም እሞ ኩሉ ክብሪ ኩሉ ምስጋና ኩሉ ውዳሴ ንዓኻ ይኹን እግዚአብሔር ስለ ጥዕናኦም ነመስግነካለና እግዚአብሔር ሙሉእ አካላት ስለ ዝሃብካዮም ነመስግነካለና እግዚአብሔር ወለዶም ስዒቦም አቤትካ ስለ ዘለው ንዓኻውን የመስግኑን የምልኹን ስለ ዘለው ስሊኦም ነመስግነካለና ቅዱስ እግዚአብሔር ዝነገር እዚ ካብኦም ከይውሰድ ዘበኖም ኩሉ ንዓኻ ዝፈርሕ ልብ ክህልዎም ዘበኖም ኩሉ ጽድቅ ዝጸምእ ልብ ክህልዎም ዘመኖም ኩሉ ክፍኣትን ሓጢያትን ዝፍንፍን ልብ ክህልዎም እግዚአብሔር ንስኻ መንፈስካ ኣብ ልዕሊኦም ከተንብር ተሕያወይቲ ኢድካ ክትኣልዮም ክትጓስዮም እግዚአብሔር ብሩኽ ኣቦ ደቅና ንዓኻ ንውፍዮም ኣለና ደቅና ብትሕቲ ጽላልካ ክነብሩ ደቅና ንዓኻ ዝፈርሑን ዘፍቅሩን ክኾኑ ደቅና ኩሉ ሰዕ ዓቤትካ ክርከቡ ደቅና ኣብዛ ምድሪ እዚኣ እንሆ ተረከብትናን ብርሃንን ጨውን ኮይኖም ከዓ ንብዙሓት ንምምላስ ምኽንያት ክኾኑ እግዚአብሔር ንስኻ ርድኣዮም بمنفسي امبر بخلتن بحيلن አይኮነን ይልካለኻ እሞ እቲ ዘኽእል መንፈስካ እቲ ብጽድቅ ዘመላልስ መንፈስካ እቲ ብልዕሊ ኃጢያት ዘመላልስ መንፈስካ እቲ ንዓለም ኮነን ሰይጣን ስዕሩሉ መንፈስካ ኣብ ልዕሊኦም ይዕዘዝ ንበላለና እግዚአብሔር ነቶም መምህራኖም ከአንስኻ ባርኽ ስለ ትግሃቶም ነመስግነካለና መመሊስካ ጸጋን ኃይልን ሃቦም እግዚአብሔር አምላኽ ንወለዱን በኩሉ ጥበብ አራያና ኾንኹ መርሑ ንስኻ ጸጋን ኃይልን ሃቦም ስለ ሰማዕካና ነመስግነካለና ክብር ሁሉ ንዓኻ ይኹን በኢየሱስ ስም አሜን